حدش لدت قانقا تقرنيا እቶም ነቲ ሓድሽ ተመስሪቱ ዝነበረ እግሪ ተኽሊ ዝኾነ ክፍሊ ትምህርቲ ከም መሓድሩን ኪመርሑን ሓላፍነት ተሸኪሞም ዝነበሩ ሜጀር ክኔስቶል ስኔል እተባህሉ ቁኑዕን ትጉህን እንግሊዛዊ ብመምህር ይስሐቅ ተወልደ መድህን እናተሰነዩ ኣብ መላእ ኤርትራ እናገሹ ንመምህርና ዝበቕዑ ምሁራት ደቂ ሃገር የናድዩ ነበሩ እሞ ብመጠኑ ሓያሎይ ሰባት ኣኻኸቡ በብቕሩብ ከዓ ካልኦት ሰብ ድልየትን ምሁራትን መምህራን ኣጠራቐሙ ስሩዕ ዘይኮነ ናይ ምድላው መምህራን ትምህርቲ እውን በዚ እዋን እዚ ተጀመረ ትምህርታዊ ፍረ ናይቶም ብወርሒ ጥሪ 1943 ዓመተ ምህረት ፈረንጂ እተዋፈሩ መምሃራን ብምዕዛብ ከዓ ብዙሓት ካልኦት ጌና ቤት ትምህርቲ ርኤን ዘይፈልጣ ዓድታት ኣብ ዓደን ኣብያተ ትምህርቲ ክኽፈተለን ሓተታ ስለዚ ከዓ ብኡን 28 ኣብያተ ትምህርቲ ተኸፍታ 58 መምሃራን ከዓ ተዘርግሑ ኣብ መላእ ኤርትራ ድማ ንመጀመርያ እዋን 2041 ተምሃሮ ተመዝገቡ ኣብዚ ስእሊ እዚ እቶም ብ1944 ዓመተ ምህረት ፈረንጂ ንመምህርና ተዳልዮም እተዋፈሩን እቶም ቅድሚኦም ሓደ ዓመት ዘገልገሉን ንክፍሊ ትምህርቲ ከመሓድሩ ተመዲቦም ዝነበሩ ናይ ትምህርቲ ሰበስልጣን ይረኣዩ ኣብ መንጎኦም ከዓ ሜጀር ክነስቶን ስኔል መምህር ይስሐቅ ተወልደ መድህን መምህር ኣስፋሃ ካሕሳይ ሼኽ ዑስማንን ይርከቡ እንተኾነ ግን ብቋንቋ ትግርኛ እተዳለውን እተጻሕፉን መጽሓፍቲ ወይ ከዓ ንመምሃሪ ዝኾኑ ጽሑፋት ፈጺሞም ኣይነበሩን እሞ እዚ እቲ ዛዕበየ ጸገም ኮነ ኣብ ርእሲኡ ድማ መደብ ትምህርቲ ጌና ዘይተሰርዐ ስለ ዝነበረ እዚ ነቶም ንውሕዳት ሰሙናት ጥራይ ኣገባብ ኣመሃህራ እተሓበሩ ምሩጻት ሰባት ከቢድ ሸኸም ኮኖም ስለዚ ኣመሃህሮኦም ሓደ ዓይነት ምእንቲ ክኸውን ለይትን መዓልትን ብዘይ ዕረፍቲ እናጸዓሩን እናተማህሩን እናተመያየጡን ንንባብን ዝኾኑ ጽሑፋት ንምድላው ይጋደሉ ነበሩ ክሳዕቲ ዝድለ ንመምሃሪ ዝኸውን መጽሓፍቲ እናተዳለወ ተሓቲሙ ዝዝርጋሕ ተማሃሮ ነቲ ኣብ ናይ ኤርትራ ሰሙናዊ ጋዜጣ ተባሂሉ ዝጽዋዕ ኣብ ሰሙን ሓደ ጊዜ እናተሓትመ ዝወፅእ ዝነበረ ጋዜጣ ትግርኛ ብኹሎም ኢንስፔክተራትን ርእሰ መምህራንን ካልኦት ምሁራንን በብስሞም እናተዳለወ ዝወፅእ ዝነበረ ዛንታታት እናንበቡ ቋንቋው ፍልጠቶም ከም ዘማዕብሉ ተገብረ እዚ ምህዞ እዚ ክልተ ዓይነት ጥቕሚ ነበሮ እቲ ሓደ ቋንቋ ትግርኛ ንምምሃር ክኸውን ከሎ እቲ ካልኣይ ድማ ነቶም ተምሃሮን መምሃራንን ካልኦት ወለድን ምስ ጋዜጣ እናላለየ ፍቕሪ ጋዜጣ ኣብ ህዝቢ ከም ዝሰርጽ ንምግባር ዝሕግዝ ነበረ ብዙሓት ካብዞም ኣብ ላዕሊ ተገሊጹ ዘሎ ዝርዝር ተጠቒሶም ዘለዉ ቀዳሞት መምሃራን ከም ሽምዓ ንኻልኦት እናብርሁ ማለት ብርሃን እናዓደሉ ንርእሶም ግን ልክዕ ከም ሽምዓ እናሓቐቑ ኣብ ኣገልግሎት መምህርና ጥራይ ተዋፊሮም ብቕንዕናን ትግሃትን ድልየትን ፍልጠትን ናብ ኣእምሮ ሰብ እናዘርግሑ ዓለማዊ ህይወቶም ዝፈጸሙ ክህልው ከለዉ ካልኦት ከዓ ናይ ስራሕ ዘመኖም ኣብቂዑ ብዕረፍቲ ማለት ጡረታ ክሳዕ ዝግለሉ ኣገልግሎቶም ኣበርኪቶም እዮም እቶም ዝተረፉ ካልኦት ድማ ባዕዳዊ ኣገዛዝኣ ተወጊዱ ብሃገራዊ ህዝባዊ ናይ ናጽነት ስልጣን ምስተተክአ ካብ ስራሕ መምህርና ናብ ስራሕ ምምሕዳር ተመሓላሊፎም ሃገራዊ ግብኦም ንኽፍጽሙ ዕድል ረኺቦም ስለ እተመርጹ በዚ ሓላፍነት እዚ ካብ ደረጃ ናብ ደረጃ ክብ እናበሉ ኣብ ዝለዓለ ስልጣን ክበጽሑ ክኢሎም እዮም ንመምሃሪ ዝኾኑ መጽሓፍቲ ትግርኛ ድሕሪ ብዙሕ ድኻምን ጻዕርን ብሓደ ምሁር ወዲ ሃገር እተዳለወ ንእስ ዝበለ ንመምሃሪ ዝኸውን መጽሓፍ ትግርኛ ንመጀመርያ ጊዜ ተረኽበ እሞ እቲ ዝነበረ ጸገም ኣመሃህራ ብመጠኑ ተፋኾሰ ከምኡውን መምህር ይስሐቅ ተወልደ መድህን
نتي أبتناي إرترا سمناو غازيتا تباهيلو زتصواع زنبرة أب سمون حانسا زوت زنبرة غازيتا بببينوم ممهرانن مهرانن زوت زنبرة زانتاتاتن زناتاتن ياتاتاتن قوم نجر زحزلة صوصواياتن أب حدت أرنيفهم بزح كالي نايجزا رأسهم درستاتن فتراتاتن حويسهم حدا حاتير متحف نباب تقرنيا 44 زانتا زبل أرستي زحزة متحف أحتيمهم أبركتو إذا متحف زي اتن مجمري أوان نممحاري كخون تباهيلو التقرب خناسو كسعلومي بزا عينت تبقصوزي بتعري تداليو تحاتيمو زواتقه زودا دارو متحف زي رخبه بمخانو نايتوم عميق تحستو زنبرو صحفات داريسوم ناي كالوت مهورات ببينو فتراتاتن درستاتن أب حدت أرنيفوم ببزوح تعرن دخامن زحتمو مهور ممريساق تولد مدهن عبيتن لبونان عميق فلتاتن مسكر كوينو تريفو الله أملا هاجر كابزلوا عدتات ممليسن نخفل تمهرتن نورداون أوراجاون من محدارات النحاتتا أبيات تمهرتي كخفتولن لمنا بزخاء اتي اواناو زنبرة انجليزاو من محدار بتنايت هزبي نافقوت تمهرتي تقرمن تحقوسن كسع نتوم سبخ ساقم زخونو كفل هزبي حاجر كيترفة أبيات تمهرتي بخمي زبالة ملكع كباتحهم كم زخقل مصنعت تغيرو مدب تدالوه أبرئس الزخاء عم جمريا ورح حملة شحنش عتميتن 44 عمة مهرت فرنجي كلن أبيات تمهرتي بناي جزاء رأسن هاجراو قانقا ممهر مئنت خقلا بفلاي كأ اتي تقرنيا ززارب كفل هزبي بملؤو زسعبو حدا عينت تقرنيا كسرع كم زادلي بمجنزاب كلهم عبيت عدن فلاتاتن مهوراتن بيت كهنتن منوكوساتن ممهرانن زلوو عبيتي وعلاتات كم زقبر تقبره أبتي وعلاتات فيدالات تقرنيا سلازبزحو يقدولو زبل كركر تلعيلو بزوح أكراخيرون أكاتيعون كبقع أمود داتاقن بفلاي نايقئز مهوراتن بيت كهنتن كالوت عبيتن مهوراتن كلهم فيدالاتنا نناتهم ترقم زلوهم سلازخونو كيقودلو أيكئلون يوم بمالت سلازردقو نقوانو فيدالاتنا كم زلوو خقصلو سممع تقابره ها ح ها ع جن رابع دمصهم قريفهم جزاو دمصهم كحزو توسنة نمردي اتي برهه تباهيلو زتصحف زنبره برهه اتي تكئه تباهيلو زتصحف زنبره خا تكئه كوينو كم زقرم تقبره كلهم توم ببقوانهم بزقرم فتنت እናተሓትሙ ዝቕልቀሉ ዝነበሩ ንመምሃሪ ዝኾኑ መጽሓፍቲ ትግርኛን እቲ ናይ ኤርትራ ሰሙናዊ ጋዜጣ ተባሂሉ ዝጽዋዕ ዝነበረ ጋዜጣን ካልኦት ጽሑፋትን ከኣ በዚ መልክዕ እዚ እናተጻሕፉ ተዳለዉ ምዝ ተተሓሒዙ ከኣ ኣዝየን ብዙሓት እኳ እንተዘይኮና ብመጠኑ ቡርኩታት ኣብያተ ትምህርቲ ኣብ ዓድታትን ቁሸታትን ከተማታትን ብጽቡቕ ድሌት ህዝቢ ይህነጻ ነበራ እተን ብጭቃን ብብቑዕ ዘይኮነ ኣገባብን ተሓኒፀን ዝነበራ ኣብያተ ትምህርቲ እውን ከም ዝዕረያን ዝመሓየሻን ተገብረ ንመረድኢ ብ1949 ዓመተ ምህረት ፈረንጂ ካብተን ኣብ መላእ ኤርትራ ተኸፊተን ዝነበራ 54 ኣብያተ ትምህርቲ ብጽቡቕ ፍቓድ ህዝበንን بتأزاز كفل تمهرتن تعرين بقبو ملكع بيت تمهرتي كم زهلوان تقابرأ اتهم مروتات ممهران بقنوع عمرا رحا ممريسا تولد مدهنن حقستومن نقات صحفات قرنيا زحقزو بمدق قامكا زت صحافو نتبتات بخمز السعب كمز الزوتارو تقابرو قداماي اتي عبدحري نفس وكف قال زت صحاف زنبرك كلتنت بخوينو قبل علين تحتين حنطات زلو كوينو ختكا قال اي
اتي درب سرز زبهال زنبرة تريفو بنتقلا سرز تراي كتكا أب كندي نتقلا سرز كا كلتا نتبي كزوتر أب كندتي نايلاتين ملكت حتو سلستا نتبي كزوتر ناي أغانونو ملكت ناي ملو حساب معت أو خا 4 نتبي كخون تسمامعن وسنون بزي كازون قداماي قال كالأي ملو حساب نعرفت نجر سالساي تيما نحاتير درست ويكا مهزو رابعي نأبنت ويكا مردئي زبحالو قالات كا نمسالي وزته زأمسولو قالات لموداتن بتدغاغا مخا زتصحافون سلازخونو بزي ملك عزي خزوترو توسينو خبقع أب كندي تملس زبحال كا أب حدش مسمر صحاف كم زبحال قبرو أب التعرارمان ناي منفعاتن سنفنان تمهرت زحبر نتبي أوها هبا دما ها نأوها هبا ويكا أتواوعا أرستي قداماي صبوق صحفت صباقي صحفت كالأي اتباهله سالساي ملامدي رابعي اتقدحه ويكا قدح حمشاي مقرام جيجا شاتشاي الروم لا نأوها هبانت بخا قداماي جينا فتسيمو من محياش نزير آيه كالأي دحان كاب حموشتنت بن تحتي نزرخبا سالساي صبو كسع شمون تنتبي نزرخبا رابعي نقود كسع 10 تنتبي نزرخبا اتباهلو قالات كخونو تماريتهم أب جبري كم زوعلو تجبرأ أب رأس زخلو خاء نتمهرتي موسواس أكلاتن كال عينت صوتان زيزوترو بب عينتهم حدستن زوتراتن قالات مريتهم كزنعو كلو بفلايجن نموسواس أكلاتن تعليمن زخونو ازوم أب تحتي تزرزيروم زلو محترق قالات فتقرو اتزاقرم نزوم قالات زياتهم زمهازومن زفتقرومن كفلي هزبي كيف لاتأ تاريخهم كي تتصحفة بهزبي تلاميدهم أب جبرو وعيلهم مرأيو أب كندي نقد 100 كيد 100 كيد أب كندي ندحريت تملس ريت لس أب كندي نيمان زور مان زور أب كندي نسأقام زور قام زور أب كندي نيمان رأى مان فيت أب كندي نتسأقام رأى قام فيت أب كندي إيد نلعلي أبل إيد سف أب كندي إيد بات أبل إيد بات أب كندي آداو كاورد إيد لات وزترفة زعمسولو قالات فتيروم كوسنون كتصنعون كلو بزكا المتن كلو تمهراين ممهرن فليتو كم زتصنعوم سلتقبره كم حقراويان لمودات قالات كوينم كسع زفلت كونه أب رأس زون عرفتي ساتبل سقومي أملكت قويا ملكت حدا مالت حدا سقومي أبرتعكا وقع كلتا مالت كلتا سقومي أبرتعكا وقع وزترفة زأمسولو قالات تقرينيا تفترو بزي 5 زبالة مخنياتات كأ ممريسا تولد مدهن كونه اتم قناعتن تقوهاتن حقستم كمون اتم كم حواريات زمسلو ممحران تمقوسون تحقوسون بهزب حقروم كأ تمرقو بفلاي ممريسا تولد مدهن هزب حقروم كابت المات دنقرنا نت اواتيو بتمهرت بسيلو مريت حقرو كلمع أبلعلي بحري حقرو كسفف أب سماي عدو كنفر بتبابن فلتأتن عمبيبو كسلتن بهابتي كقسن بتعنا خدلدل بلبي منايون حرر كايبلون نبرمو اتم بقربا زفلت ومسبات كمسكرو لهم كلو أما مريسا تولد مدهن زنبرا حقراو فقري عقن يبلون ممريسا تولد مدهن
نتي نمجمريا جزي بشحنش عتميتن 43 عمت مهرت فرنجي بملكع مصحف تحاتيمو نقانقوا تجرنيا ممهاري كخون تمريصو ناب جبري زوعله حاطير مصحف نباب بتجرنيا اتبهله مصحفهم مقدم كتصحفوا له خلو إذا مصحف نبابزي نتمهارو زحقوس كم عقم آمروهم كستوعلو بزخؤلو أتصحفاي تتصحفو زلو أبقو نساتهم حاطير توتواي زانتاتات مزمور مسلاتات كالق نجرون كم ببويوم سلازي ممهران أبتي زانتاتات نتمهارهم تغمن تمهرتن علو ممو متان فتو تمهرو عيتن نصحاتن كخونو كنقاقحوهم تسفان نجبركو نمعلا يكبرو إله امرق اللخو يبلو إذا مالتهم كأ بتحد وجن حزب هاجروم بملؤ تقمت مهرت فليتو كمهارن كفلتن بلبي تصولتن مرقان كم زي قارصو مغلاط سمعيتاو تمنيتهم نمردا كخون كله بتكال أي وجن كأ حزبي إنا تمهرن إنا فلتن مسكده كابزي ناتهم التمحايشة كال مصحف تجرينيا كم زت صحف زر أيام زنبرة تمنيتاو بروح تسفان مغلاط نبرة قدامي مصحف قصري بقانقوا تجرينيا ممري ساق تولد مدهن نتي بشحن 944 عمت مهرت فرنجي مبعتا قصري بتجرينيا بزبل أرستي احتمام زوجو مأتوي كتصحفلو كلو ازي مبعتا قصرزي ممهر نتمهرو كاب قدامي كفلي كسع 4 كفلي قصري كمهر كلو حجازيو سلازي ممهر بزي مصحف زي إنا تحجزن كم فلطاتو دما كاب رؤسو إنا وسخن أصريو تمهرت قصري نتمهرو خجالصلوم بعال ملوء تسفاي زبل ناي ولادي لبوا خمز جمرو ازي مصحف زي بتجهاتن دليتن كمه بزيبل قراصنت بتم قداموت ممهران نمجمريا اوان اب تግባር وعيلو نهزب هاجر مستمهرت قصري زلاليه كخون كاله ممري ساق تولد مدهن بزح حدستن نباراتن قالات انفطرو مستمهرت قصري كمز السمامعون مغبار تغاديلومن دخيمومن يوم نمردي اب كندي متر مي زبل محصار قال اب كندي جرام ج زبل محصار قال اب كندي لتر لي زبل محصار قال وزترفه كفطرو خلو از صعب اجباب اصحفاون فطيروم يوم 20 متر ع مي 100 متر 100 مي شحاويت متر شت مي 10 متر ع مي 100 متر مي مي شح متر ش مي 1000 متر مي كم اون اب كندي بروجرام مدب كبحال كم زغبا بز مصحف زن باستمهراتاتن مهارو نا4 تግባራት ቁጽሪ ድማ ምድማር ምጉዳል ምርባሕ ምምቃል ዝብል ቁኑዕ ስም ክህብዎም ከለው ንዜሮ ድማ ካብቲ ባዶሽ እንቶሽ ዝብል ባህላዊ ጾታ ሃገርና ቃል ወሲዶም ባዶ በልዎ ሓደ ካብቶም ሽዑ ዝነበሩ ቀዳሞት መምህራንን ፈላጣትን ግን የልቦን ኣብ ክንዲ ባዶ ዘየልቦ ወይ ከዓ አልቦ እንተ ዝበሃል ይበልጽ በማለት حساب أقربهم نبرو شحكوا اتي أقربهم موز نبرو قالات قنوع أبهاهلان ترجمن زحازة انت نبرة باب قروب اتي بادو زبهال قال بزحة أبزي أبلع لزلو سئلي اتهم بشحن 947 عامة مهرت فرنجي اتمرقو حدستي ممهرانن بتقوانتي أملا إرترا زنبرون يرأى أما أكل ممري ساق تولد مدهنن مجر كنيستون سنيلن ممر أسفها كحساي كم اون شيخ عثمان يرأيو باب قروب اتي بادو زبهال قال بزيادة انا تلمدن انا تزوترن كدمو
ግቡእ ስሙ ባዶ ኮይኑ ተሪፉሎ ብዝተረፈ ግን ሓደ መምህራን ብዘየልቦ ወይ ከዓ በአልቦ ስራሕ ጀሚሮም ምንባሮም ዝርሳዕ ኣይኮነን ኣብ ርእሲ እዚ ከዓ መላመዲ ሰሌዳ ምርባሕ ግድል ኣርባሒ መቃሊ ብጽሒት ተረፍ ይኸውን ጉዚ ፍርቂ ሲሶ ርብዒ ሕምሲት ስድሲት ወለድ ሕጊ ወለድ ኣገባብ ወለድ ቅብሊት ልቓሕ ፎኪስ ሕጊ ጉዚ ስርዓታዊ ጉዚ ዕሽራዊ ጉዚ ሕጊ ምልውዋጥ ጉዚ ሕውስዋስ ተግባራት ፍታሕ ወዘተረፈ ዝበሃሉ ቃላትን ነጥብታትን ሕግታትን ህንጻታትን ፈጢሮም ኣብቲ መጽሓፎም ብምብርካት ንህዝቢ ሃገሮም ብቋንቁኡ መሃርዎ ብዘይካዚ እውን ስፍሪ ንውሓት ወይ ከዓ ስፍሪ ክብደት ብመልክዑ ስም እናሃቡ ሰርዑ ኣጸሓሕፎኦም ከዓ ከምዚ ስዕብ ሰርዕዎ 10 ግራም ዓ ግ 100 ግራም ሚ ግ 1000 ግራም ሽ ግ 1000 ግራም እ ግ ሊተር ወይ ከዓ ኣቦስንቲ ሊ 10 ሊተር ዓ ሊ 100 ሊተር ሚ ሊ 1000 ሊተር ሽ ሊ 10 ሊተር ዕስ ሊ 100 ሊተር ሚት ሊ 1000 ሊተር ሽት ሊ ወዘተረፈ ነበረ ብዘይካዚ እውን ምምዕርራይ ምልምማድ ስፍሪ ግራት ስፍሪ ግዝፊ ማለት ቮሊዩም ዝበሃሉ ቃላት ጂኦሜትሪ ክፈጥሩ ከለዉ ብተወሳኺ ከዓ ኣብ ትምህርቲ ቁፅርን ጂኦሜትሪን ዝዝውተሩ ትኹል ሕንጻጽ ጋድም ሕንጻጽ ለዋይ ሕንጻጽ ቄናን ሕንጻጽ ስብርባር ሕንጻጽ ማዕረ ሕንጻጽ ቁኑዕ ርቡዕ ኩርናዕ በሊሕ ኩርናዕ ጎዲም ኩርናዕ ዘምባል ኩርናዕ ስሉስ ኩርናዕ ሕላሳዊ ስሉስ ኩርናዕ ጋዞ ስሉስ ኩርናዕ ቁኑዕ ስሉስ ኩርናዕ ጎዲም ስሉስ ኩርናዕ በሊሕ ስሉስ ኩርናዕ ትርቢዒት ዘምባል ርቡዕ ኩርናዕ ሮምበይደ ትራፔጽዮ ክቢ ዓንኬል ሰንጣቂት ጩራ ብዙሕ ጎኖ ስፍሓት ዙርያ ኮበሮ መሰል ኪዩብ ጨርሒ መሰል መጉእ መሰል ኣጉዶ መሰል ዝኣመሰሉ ቃላት ብስእሊ ገይሮም እናረድኡ ኣበርከቱ መምህር ይስሐቅ ተወልደ መድህን በዚ መባእታ ቁፅሪ እተባሃለ መጽሓፎም ኣቢሎም ንህዝብን ተመሃሮን ሃገሮም ምስ ዓለም ለኻዊ ትምህርቲ ቁፅሪ ከላልይዎ ከለዉ እቲ ካብ ኣቦታትናን ኣባሓጎታትናን እናተወራረሰ ዝመሓላለፍ ዝነበረ ሃገራዊ መስፈሪታትን ዓቐናትን ዝሕብን ምዃኑ ምእንቲ ክፍለጥን ምእንቲ ከይርሳዕን ኢሎም ብኸምዚ ዝስዕብ ጽሒፎምዎ ኣለዉ ቀዳማይ ምዕሮ ካልኣይ ስልስቶ ወይ ከዓ ሲሶ ዝጽዋዕ ሳልሳይ ክፍሎ ፍርቂ ዝጽዋዕ ራብዓይ ሰለስተ ምሰ ሓምሻይ ከዕቦ 4 ጽዋዕ ሻድሻይ ከዕቦ ጽዋዕ 5 ምሰ ሻብዓይ ከዕቦ ምዕሮ 6 ምሰ ሻምናይ ንፍርቂ ጽዋዕ ጎደል 7 ምሰ ታሽዓይ ንፍቂ 7 እንቅዓ 10 ንፍቂ ጽዋዕ 9 ምሰ 11 ንፍቂ ምዕሮ 10 ጽዋዕ 12 መሰለስ ጽዋዕ ጎደል 12 እንቅዓ 13 መሰለስ 12 ምሰ 14 መሰለስን ጽዋዕን 13 ምሰ 15 መሰለስን ምዕሮን 14 ምሰ 16 ገበታ ጽዋዕ ጎደል 15 ምሰ 17 ገበታ
16 مسة 18 انفقتي كلتا قبتا 19 سلسة قبتا 10 يحيت 4 قبتا 21 يحيتن صواعن وزترفة 22 5 قبتا 23 مقصة 6 قبتا 24 7 قبتا 25 انتلام 8 قبتا 26 انتلامن صواعن وزترفة اتقالسي يقصل كمزيلو اتي ناي مسفحفح أبيات تمهرتي قالسي مدفع دنقرنان مملمال بقعت ممهرانن እናقصلن كله اتوم درو اب اگلگلوت زنبرو ممهرانن رئيس ممهرانن قندي انسبكتراتن كا مسكالኦት ፈላጣትን ሊቃውንትን ደቂ ሃገር እናተማኸሩ ወዕላታት እናገበሩ እናተራዳድኡ ብጋዜጣ ገይሮም ግጥምን መሳጢ ዓንቀጻትን ብምዝርጋሕ ንህዝቢ እናማዓዱ ቃልሶም ይቕጽሉ ነበሩ ብድሕሪ ብዙሕ ክርክርን ምምያጥን ድማ ሓደ ንኹሉ ህዝቢ ክትርንፍ ይኽእል እዩ እተባህለ ስሩዕ ኣገባብ ቋንቋ ትግርኛ ተወሰነ እሞ እዞም ኣብ ታሕቲ ብዝርዝር ተገሊጾም ዘለዉ መጽሓፍቲ ተሓቲሞም ንኣብያተ ትምህርትን ንመምሃራንን ተዓደሉ ኣብዞም ተጠቒሶም ዘለዉ መጽሓፍቲ ተዘውቲሩ ዘሎ ቋንቋ ትግርኛ በቲ እተወሰነ ኣገባብ እተጻሕፈ ሓደ ኣካይዳ ዘለዎ ነበረ ቀዳማይ መደብ ትምህርቲ መዘከርታ ንኤርትራውያን መምህራን ብኽፍሊ ትምህርቲ بميجر ኤች ክነስቶን ስኔል እተዳለወ ካልኣይ ሓፂር ዛንታ ዓለም ንኣብያተ ትምህርቲ ኤርትራ ብ1942 ዓመተ ምህረት ፈረንጂ እተሓትመ ሳልሳይ ሓፂር ንባብ ብትግርኛ 44 ዛንታ ብመምህር ይስሐቅ ተወልደ መድህን ብ1943 ዓመተ ምህረት ፈረንጂ እተሓትመ ራብዓይ መጽሓፍ ጂኦግራፍ بقانቋ ትግርኛ بممهر ይስሐቅ ተወልደ መድህን ብ1944 ዓመተ ምህረት ፈረንጂ እተሓትመ ሓምሻይ መባእታ ቁጽሪ بقانቋ ትግርኛ بممهر ይስሐቅ ተወልደ መድህን ብ1943 ዓመተ ምህረት ፈረንጂ እተሓትመ ሻድሻይ መጽሓፍ ንባብ ኣስተዋጽኦ ፍልጠት بممهر ኣስፋሃ ካሕሳይ ب1944 ዓመተ ምህረት ፈረንጂ እተሓትመ ሻብዓይ ዛንታ ህይወታውያን بممهر ኣስፋሃ ካሕሳይ ብ1949 ዓመተ ምህረት ፈረንጂ እተሓትመ ሻምናይ ናይ ፊደላትና ሓድሽ ኣመሃህራን ምርምርን ብዶክተር ኣባ ገብረ ኢየሱስ ሃይሉ ب1949 ዓመተ ምህረት ፈረንጂ እተሓትመ ታሽዓይ መደብ 4 ዓመት መባእታ ትምህርቲ ንመምህራን ብክፍሊ ትምህርቲ ብ1947 ዓመተ ምህረት ፈረንጂ እተሓትመ ዓስራይ መጽሓፍ ንባብ ትግርኛ ንጀመርቲ ብወልደ ኣብ ወልደ ማርያም 11 ካብ ፍግረ መሬት ዝመጽእ ጉድኣት بولد أب ولد مريم 12 مصحف نبابن أستواጽኦ ፍልጠትን ቤት ትምህርቲ ምድላው መምሃራን ኣብቲ መጀመርያ እዋናት እቶም ንመምህርና እተመርጹ መንእሰያት ኣገባብ ኣመሃህራ ዝሕብር ናይ ክልተ ሰሙን ትምህርቲ ጥራይ ክወሃቦም ከሎ እቶም ብድሕሪኦም ቀጺሎም ተመሪጾም ንመምህርና እተመዝገቡ መንእሰያት ግን ናይ 3 ሰሙን ትምህርቲ ከም ዝወሃቦም ተገብረ ቀጺሉውን እቲ ዝወሃብ ትምህርቲ ንሓደ ወርሒ ከም ዝኸውን ተመደበ ኣብ ርእሲ ዝኹሉ ኸኣ እቶም ሓደስቲ ንመምህርና እተመርጹ መንእሰያትን እቶም ቅድሚኦም ኣብ ኣገልግሎት ዝነበሩ መምህራንን ብጊዜ ዕረፍቶም ኣኼባታት እናገበሩ ይከራኸሩን ይመያየጡን ነበሩ በዚ ኸኣ ትምህርታዊ ዕቤቶም ካብ መዓልቲ ናብ መዓልቲ ይዕንብብ ነበረ እዞም ሕጹያት መምሃራን ዝኾኑ መንእሰያት እዚኣቶም ናይቶም ኣብ ከተማ ኣስመራ ተመዲቦም ድሮ ኣብ ኣገልግሎት ዝነበሩ መምሃራን
ኣብነት ተኸቲሎም ኣብቲ ብሓደ ሓደ እንግሊዛውያን መኮንናትን ወተሃደራትን ዝምራሕ ዝነበረ ምሸታዊ ኣብያተ ትምህርቲ ማለት ኢንስቲትዩስ እናኸዱ ብምዝጋብ እናተማሃሩ ንናይ ቋንቋ እንግሊዝን ቁጽርን ፍልጠቶም ብትግሃትን ጻዕርን ኣኽዓበትዎ። ኣብ ናይ 1945 ዓመተ ምህረት ፈረንጂ ዓመት ትምህርቲ 12 መንእስያት ክርስቲያን 8 ኸኣ መንእስያት ኣስላም ንምምህርና ተመዝጊቦም ሓፂር ትምህርቲ ምድላው መምህርና ይወሃቡ ነበሩ። ኣብ ወርሒ ጥቅምቲ 1946 ዓመተ ምህረት ፈረንጂ ግን ኣብዚ ሃገር እዚ ንመጀመርያ እዋን ሓደ ስሩዕ ቤት ትምህርቲ ምድላው መምሃራን ኣስመራ ብዝብል ኣብ ኣስመራ ተኸፊቱ ተመስረተ። ልክዕ በዚ ዓመት እዚ ሜጀር ክነስቶን ስኔል ብቋንቋታት ትግርኛን እንግሊዝን ዓረብን እተዳለወ ንመምህራን ኣብ ኣመሃህራ ዝሕብሮምን ዝሕግዞምን መጽሓፍ ኣሕቲሞም ዘርግሑሞ ዓብ ሓገዝ ኮነ። እቶም ንምምህርና ዝዳለዉ ዝነበሩ መንእስያት መምሃራን እውን ፈቐዶ ኣብያተ ትምህርቲ እናኸዱ ምልምማድ ኣመሃህራ ክገብሩ ኣዝዩ ባህ ይብሎም ነበረ። ቤት ትምህርቲ ኣዋልድ ሽሕ እኳ ህዝቢ ንመጀመርያ እዋን ደቅና ናብ ቤት ትምህርቲ ከኒሻ ኣይንሰድድን ኣዋልድና ድማ ነጸላእን ቀንጢጠን ወይ ከዓ ደርቤን ካብ ቤት ኣይወፃን ኣብ ከምዚ ዝበለ ካብ ልምድን ባህልን ሃገርና ዝረሓቐ ጠባይ ኣብ ዘለዎ ቤት ትምህርቲ ከዓ ኣይንሰድድን ብማለት ቁልጡፍ ተሳትፎ እንተዘይረኣየ መምህር ይስሐቅ ተወልደ መድህን ካብ ቤተ ክህነት መምሃራን ኮይኖም ዘገልግሉ ምሁራት እናለመኑን እናደለዩን ናብ ኣገልግሎት መምህርና ተመዝጊቦም ኣብዚ ቁኑዕ ዕላማ እዚ ከም ዝስለፉ ስለ ዝገበሩ ቁጽሪ ተምሃሮ ኣዋልድ ካብ ዓመት ናብ ዓመት እናበርከተን እናወሰኸን ክኸይድ ከኣለ። ኣብቲ እዋን እቲ ኣወዳት ጽርበት፣ ሕርሻ፣ ማእለማ፣ ምቕጥቃጥ ሓጺን፣ ምውስዋስ ኣካላት፣ ጸወታ ማለት ምዝንጋዕ፣ መዝሙር ወዘተረፈ ተማሂሮም ብናቶም ጥበብ ኩርሽ፣ ቀለም፣ መስመር፣ መቐመጥ ቀለም፣ መትሓዚ ስእሊ ወዘተረፈ ከም ዝሰርሑ ክግበር ከሎ ኣዋልድ ከዓ ብወገነን ምፍታል፣ ምጥላፍ፣ ምእላም፣ ስፌት ክዳን፣ ስፈ፣ ምስራሕ መግቢ ወዘተረፈ ከም ዝመሃራ ስለተገብረ ብጥልፊ እናገበራ ብዙሕ ጽቡቕ ክዳውንቲ ዓራት ማለት ኣንሶላ፣ መተርኣስ ወዘተረፈ የዳልዋ ነበራ እሞ እዚ ከምዚ ዝበለ ኣቑሑት በብዓመቱ ነናብ ቤት ትምህርተን እናተሸጠ ዓብ እቶት ከም ዝህብ ኮይኑ ይርከብ ነበረ። በዚ መሰረት እዚ ከዓ ኣዋልድ ናብ ቤት ትምህርቲ እናመጻኽ ምዝገባ ወሓዛ ቁጽረን ከዓ በብቕሩብ ማለት በብመጠኑ እናበርከተ ኸደ። እዚ ኣዝዩ ዘደንቕ ትምህርታዊ ዓወት ነበረ። ኣብቲ መጀመርያ እዋናት እተን ኣዝየን ውሑዳት ዝነበራ ኣዋልድ ተምሃሮ ነጸለአን ከየውደቓ ኣብ መንጎ ኣወዳት ተሓዊሰን እየን ዝመሃራ ዝነበራ። ድሓር ግን ማለት ብ1944 ዓመተ ምህረት ፈረንጂ ኣብ ኣስመራ ሓደ ቤት ትምህርቲ ኣዋልድ ኣስመራ ዝበሃል ተኸፍተ። ቀጺሉ ከዓ 2 ካልኦት ኣብያተ ትምህርቲ ኣዋልድ ኣብ መታሕት ብፍላይ ንተምሃሮ ኣስላም ተኸፍታ። በዚ ከምዚ ዝበለ ኣመራርሓ ድማ ክሳዕ 1945 ዓመተ ምህረት ፈረንጂ 10 ደቂ ኣንስትዮ መምሃራን ኣብ መምህርና ተመዝጊበን ናብዚ ቁኑዕ ዕላማ እዚ ከገልግላ ምስ ደቂ ተባዕትዮ ኣሕዋተን ተሰሊፈን ሓበራ። ሽማግለታት ወለዲ ተምሃሮ ዝኾነ ይኹን ቤት ትምህርቲ ንተምሃሮን ንኣመሃራን ከምዚ ሰማማዕ ኮይኑ ምእንቲ ክህነጽ ከምኡውን ነቶም ተምሃሮን ነቲ እተቐረበ ሓድሽ ቤት ትምህርትን ዘድሊ ነገራት ንምቕራብን ዘድሊ ካልእ ተልእኮታትን ንምፍጻም ሓለፍቲ ኮይኖም ዘገልግሉ ኣብ ርእሲ እውን ስነ ስርዓትን ኣካይዳን ተምሃሮ ዝዕዘቡ ካልእ ዘድሊ ነገራት ዝከታተሉን
ኣብ ነፍሲ ወከፍ ቤት ትምህርቲ ብህዝቢ ዝምረጹ ሽማግሌታት ወለዲ ተምሃሮ ክምስረቱ እቲ ቆይሙ ዝነበረ ክፍሊ ትምህርቲ ኣዘዘን ፈቐደን። ነዚ ከምዚ ዝበለ ቁኑዕ ኣመራርሓ ክህብ ዝኽእል ዓላማ ዝነበሮ ሓሳብ ከኣ መምህር ይስሐቅ ተወልደ መድህን ኮነ እቶም ካልኦት ኢንስፔክተራትን ርእሰ መምሃራንን ብልቢ ተቐበልዎ እሞ እቲ ዝቖመ ሽማግለ ወለዲ ተምሃሮ ኣብ ነፍሲ ወከፍ ቤት ትምህርቲ ተመስሪቱ ጡርኑፍን እሩምን ኮይኑ ብዓቢ ኣሳልጦ ፍረ ዕየታቱ ኣርኣየ። እቶም ሽማግለታት ወይ ከዓ ኮሚቴ ነፍሲ ወከፎም ብ4 ወይ ከዓ 5 ሰባት ኣባልነት እተሰርዑ ክኾኑ ከለዉ ብቐዳምነት ክዕዘብዎም ክሰርሕዎን ዝነበሮም ሓላፍነት ከዓ ኣሰራርዓን ኣተሃናንፃን ቤት ትምህርቲ፣ ንመምሃራን ዝኾኑ ኣባይቲ ምቕራብ፣ ተምሃሮ ካብ ቤት ትምህርቶም ከይፍለዩ ማለት ከየብኩሩ ምክትታል ወዘተ ከም ዝነበረ ተነግሮም። እዚ ከምዚ ዝኣመሰለ ኣገልግሎት ከይተዓንቀፈ ንቕድሚት ምእንቲ ክስጉም ድማ ንጭቃታት ዓድን ንምስሌነታትን ንኣማሓደርቲ ወረዳታትን ንኣማሓደርቲ ኣውራጃታትን ተሓባበርቲ ኮይኖም ከገልግሉ ፍሉይ መንግስታዊ ትእዛዝ ይመሓላለፈሎም ነበረ። በዚ ከምዚ ዝበለ ምድፍፋእ ዝኣክል ድማ ኩሎም ምስሌነታት ናይ ኣውራጃ ኣማሓደርትን ዓበይቲ ዓድን ነናብ ዓዶም ቤት ትምህርቲ ከም ዝኽፈት ንምግባር ተቐዳደሙ። እዚ ከምዚ ዝበለ ጽቡቕ ተበግሶ ድማ ነቲ ትምህርታዊ ጻዕሪ ምስ ህዝቢ እናኣፋለጠ ዓቢ ደገፍ ክኸውን ከኣለ። በዓል ምዕጻው ቤት ትምህርቲ ነፍሲ ወከፍ ቤት ትምህርቲ በቶም ብሓቂ ንሃገራዊ ኣገልግሎት ተበጊሶም ዝነበሩ ትጉሃት መምሃራንን ርእሰ መምሃራንን እናተመርሐት ብሽማግለታት ወለዲ ከዓ እናተሓገዘትን እናተኣልየትን ኣብ መወዳእታ ወርሓት ጉንቦት ሰነ በዓል ምዕጻው ቤት ትምህርቲ ቀዳማይ ብኽትሪኦ ዝምስጥ ምንቅስቓስ ማለት ምውስዋስ ኣካላት 2 ብኣዝዩ ጥዑም መሳጢ መዝሙራት 3 ብተዋስኦታት 4 ብናይ ግጥሚ መደረታት 5 ብበበ ዓይነቱ ፍረ ትምህርቲ ምርኢታት እናገበረት ንክረምታዊ ዕረፍቲ ትዕጾ ነበረት። ኣብዚ በዓል ስነ ስርዓት ምዕጻው ቤት ትምህርቲ ሓለፍቲ ክፍሊ ትምህርቲ ናይ ኣውራጃን ወረዳን ኣማሓደርቲ ምስሌነታትን ካህናት ወለዲ ከምኡውን ዓበይቲ ዓዲ ይዕደሙ ነበሩ እሞ እቲ በዓል ኣዝዩ ዘደንቕን ዘደፋንቕን ኮይኑ ይርአ ነበረ። ኣብ በዓል ምዕጻው ቤት ትምህርቲ ርእሰ መምሃራን ምሩጻት ተምሃሮ ምስሌነታት ኣማሓደርቲ ዓበይቲ ዓዲ ኣዝዩ ልዙብ ዝኾነ መደረታትን ግጥምታትን የስምዑን የበርክቱን ስለ ዝነበሩ እዚ ነቶም ተምሃሮ ኾነ ነቶም ትጉሃት መምሃራን ዓቢ ፍናን ይኸውን ነበረ። ከምኡውን ጥቕሚ ትምህርቲ ዝምስክሩ ብተምሃሮ እተገጥሙ ግጥምታት ብምሩጻት ተምሃሮ ክንበቡ ከለዉ ዕልልታ ኣዴታትን ጭብጨባ ተዓዘብትን መቓልሕ ክህብ ከሎ ካብዚ ዝዓቢ ሓጎስ ኣይነበረን እሞ እዚ እውን እቲ ኣዝዩ ብልሓት ምትብባዕ ኮነ። እዚ እቲ ዘይርሳዕ ዝዝከር ጦብላሕታ ቀዳሞት መምሃራንን ተምሃሮን ኮይኑ ተሪፉ ከም ዘሎ ገዛእ ርእሰይ ይምስክር። ኣብ መወዳእታ ድማ ነቶም ካብ ቀዳማይ ክፍሊ ክሳዕ 4ይ ክፍሊ ዝመሃሩ ተምሃሮ ከከም መንፈዓቶም ካብ ቀዳማይ ክሳዕ ሳልሳይ ብልጫ ይዕደል። እቲ ብልጫታት ከዓ መጽሓፍቲ፣ ጥራዛት፣ ርሳሳት፣ መስመራት ከምኡውን ከምኡ ዝበለ ካልእ ንመምሃሪ ዝጠቅም ነገራት ኮይኑ ይዕደል ነበረ። ብድሕሪ እዚ ከዓ ነቶም ንፉዓት ተምሃሮ ናይ ዓመት ፍረ ትምህርቲ ወረቐት ምስክር ክወሃቦም ከሎ ነቶም ድኹማት ተምሃሮ ከዓ ብዝመጽእ ዓመት በርቲዖም ክመሃሩ ዝሕብር ናይ ዝወደቑሉ ምስክር ፍረ ጻዕሪ ይወሃቦም ነበረ። መምህር ይስሐቅ ተወልደ መድህን ኣብ ናይ ትምህርቲ ኣገልግሎት ዘመኖም
ካብ ከምዚ ዝበለ በዓል ተፈልዮም ኣይፈልጡን ነበሩ